سدتنيا نغوس اب تاريخ عالم نغوس كنبل كلنا ابا عمرنا زمت سئلي نصري نسو دما حيلي سلطان غرما زلو ابيت منغست زنبر بعشكرن سراويتن استخببه تزازو دما زسمع غزايو سدتنيا كنبل كلنا ግን እተጻራረ ስእልዩ ابا عمرنا ቅጅል ዝብል ንሱ ድማ ውርደት ካብ ገዛኻን ሃገርካን ምፍንቓል አፍርሕን ዘይተረጋግአን ህይወት ምንባር እዩ እሞኸ እዚ ክልተ ተጻራረ ቃላት እዚ ማለት ንጉስን ስደተኛን ከመይሉ ኣብ ሓደ ሰብ ክረኸብ ይኽእል እዚ እቲ ኣብ ዘመነ ጽጌ እነስተንትኖ ዝዓበየ መለኮታዊ ምስጢር እዩ ትዛንታና ብዛዕባ ሓደ ስደተኛ ንጉስ እዩ እቲ ንጉስ መን እዩ ቅድሚ እቲ ስደት ንጉስ ምርአይና እቲ ንጉስ መን ምዃኑ ክንዝክር ይግባአና ንሱ ተራ ንጉስ ኣይነበረን ንሱ እቲ ንሰማይን ምድርን ብቃሉ ዝፈጠረ አምላኽ እዩ ንሱ እቲ ኩሉ ፍጥረት ዝሰግደሉ ንጉስ ነገስታት እዩ ንሱ እቲ መላእኽቲ ዘገልግልዎ ንፋሳትን ባሕርን ዝእዘዝዎ ጎይታ ኩሉ እዩ እዚ ንጉስ እዚ ናብታ ንሱ ዝፈጠረ ዓለም ክመጽእ ከሎ እቲ ዓለም ግን ኣይተቐበለቶም ተዘገርም እቲ ኩሉ ስልጣን ኣብ ኢዱ ዝሓዘ ንጉስ ካብ ሓደ ምድራዊ ንጉስ ካብ ሓደ ድኹምን ሓላፍን ዝኾነ ሄሮዶስ ሃደመ እቲ ህይወት ዝህብ ህይወቱ ንምድሓን ሃደመ እቲ ንዓለም ዝገዝእ ኣብ ዓለም ስፍራ ሰኣነ እዚ ዝዓበየ ናይ ትሕትና ምስጢር እዩ እዚ ንጉስ እዚ ስለምንታይ ስደተኛ ኾነ እዚ ንጉስ እዚ እንተዝደሊ ንሄሮዶስን ሰራዊቱን ብሓንቲ ቃል ከጥፍኦም ምኽኣለ ነይሩ እሞ ስለምንታይ ደኣ ናይ ስደት መንገዲ ዝመረጸ ምእንቲ ምሳና ክኸውን ንሱ ስደተኛ ዝኾነ ምስቶም ኣብዚ ዓለም እዚ ስደተኛታት ኮይና እንነብር ዘለና ደቂ ኣዳም ምእንቲ ክኸውን እዩ ንሕና ኩላትና ብሰንኪ ሓጢኣት ካብ ገነት ተሰዲድና ካብ ሓቀኛ ሰማያዊት ሃገርና ሪሕና ኣብዚ ምድሪ እዚ ንነብር ስደተኛታት ኢና ንሱ ድማ ኣቱም ስደተኛታት ኣነ እውን ምሳኻትኩም ስደተኛ ክብለና ነቲ ናይ ስደትና ጻዕሪ ተኻፈለ ነቲ ናይ ብሕታዊ ውትነትና ስምዒት እውን ቀመሶ መንግስቱ ናይ ዝዓለም እዚ ከም ዘይኮነት ከርኢ እቲ ናይ ስደት ጉዕዞኡ እቲ ንሱ ከቆሞ ዝመጸ መንግስቲ ብምድራዊ ሓይልን ሰይፍን ዘይኮነስ ብትሕትና ብፍቕርን ብመስዋዕትን ከም ዝኾነ ዘርኢ እዩ ነይሩ እቲ ናብ ቤተ መንግስቲ ዘይኮነስ ናብ በረኻ ግብጽ ዝወስድ ዝነበረ መንገዲ ነቲ ናብ ጎልጎልታ ዝወስድ መንገዲ የመልክት ነበረ እቲ ናይ ስደቱ ጻዕሪ ናይ መስቀሉ መከራ መቕድሚ ነይሩ ዛንታ እቲ ስደተኛ ንጉስ ኣብ ህይወትና እንታይ ትርጉም ኣለዎ ዛንታ እዚ ስደተኛ ንጉስ እዚ ንዓና ሎሚ ዓቢ መጸናንዕን ትምህርትን ዝሓዘለ እዩ ኣብ ስደትና በይንና ኣይኮናን ኣብ ህይወትና ከም ናይ ስደተኛ ስምዒት ዝስምዓና እዋን ኣሎ ዶ ካብ ሰላም ዝተሰደድና ካብ ሓጎስ ዝተሰደድና ኣብ ማእከል ሽግር በይንና ዝተረፍና ኮይኑ ይስምዓና ዶ እሞ ንዘክር ንጉስና ባዕሉ ነዚ መንገዲ እዚ ሓሊፍዎ እዩ ንሱ ንጻዕርና ይርድኦ ንፍርሕና ይፈልጦ ንንብዓትና ድማ ይርእዮ እዩ ሓቀኛ ቤትና ኣብ ሰማይ እዩ ንጉስ ባዕሉ ኣብዚ ምድሪ እዚ ገዛ ካብ ዘይነበሮ ንሕና ስለምንታይ ኣብዚ ምድሪ እዚ ንሓዋሩ ክንነብር ንጽበ እዚ ዘዘኻኽረና ሓቀኛ ሃገርናን ዕረፍትናን ኣብዚ ዓለም ዘይኮነስ ኣብታ ሰማያት መንግስቱ ምዃን እዩ ሓይልና ኣብ ትሕትና እዩ እቲ ስደተኛ ንጉስ ዝዓበየ ሓይሊ ኣብ ትሕትናን ኣብ ኣምላኽ ምውካልን ከም ዝርከብ መሃረና ንሄሮዶስ ሰዓሮ ብሰይፊ ዘይኮነስ ብስደት ብትዕግስትን እዩ ነቲ ናይ ዝዓለም ናይ ጸልማት ገዛእ ዝኾነ ዲያብሎስ እውን ኣብ መወዳእቱ ዝሰዓሮ በቲ ኣብ መስቀል ዘረኣዮ ትዕግስትን ትሕትናን እዩ መደምደምታ ባር ኣብዚ ዘመነ ጽጌ ነቲ ኣብ ሕቑፉ ኣድዩ ኮይኑ ናብ በረኻ ግብጽ ዝሃደመ ስደተኛ ንጉስ ነስተንትን ንዑ ንጉስ ዝገበሮ ዝለበሶ ዘውዲ ዘይኮነስ እቲ ንዓና ክብል ዝተሰከሞ ውርደት እዩ እቲ ንዓና ዝኸፈሎ ዋጋ ፍቕሪ እዩ ኣብዚ ናይ ስደት ህይወትና ጠመተ ዓይንትና ናብኡ ይኹን ንሱ ኣብ ስደት መራሒና ኣብ በረኻ ዕቑባና
ኣብ ጸልማት ድማ ተስፋና እዩ። ብሩኽ ናይ ጾሙን ጸሎትን ዘመን ይግበረልና። ንዝተጨነቐት ነፍሲ ዕረፍቲ ዝኾነ ናይ እግዚኣብሔር ቃል ናብ ኩሉ ምንቲ ክባጻሕ መሃሩ ኮይኑ ተረኺብኩሞ ካልኦት ንኽመሃሩሉ ሼር፣ ሪፖስት፣ ላይክ፣ ኮመንት ብምግባር ኣካፍሉ። ፈሎው ብምባል ድማ ኣባል ናይዚ ቻነል ኩኑ።